በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሩ ይስፋሕ መድኃኔዓለም አቦይ ጽቡቕ ውዒለ አሜን። ስንክሳር ዘወርሃ መስከረም 19 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ወላዲተ ኣምላኽ አንደበት ኩነኒ ቅዱስ ሚካኤለይ ቅዱስ ገብርኤለይ ብየማነ ብጸጋመይ ይቆምለይ። በዚ ሎማዓንቲ ናይ ዕለቱ ዝንበብ ዝጽለ ስንክሳር ወርሓዊ በዓሉ ቅዱስ ገብርኤል ሊቀ መላእክት እዩ። ቅዱስ ገብርኤል መልአኽ ከምቲ ንአናንያ ንአዛርያ ንሚሳኤል ከምኡውን ንቅዱስ ቄርቆስን ኣድዩ እየሉጣን ካብ እሳት ከም ዘውፅኦም ንዓና ድማ ካብዚ ዘለናዮ ኩሉ እሳታዊ ህይወት የውፅአና። ከምቲ ንቅድስቲ ኣዴና ድንግል ወላዲት ኣምላኽ ከምኡውን ንዘካርያስ ካህንን ንኻልኦት ቅዱሳንን ብስራት ካብ እግዚአብሔር ሒዙ ብምምጻእ ዘበሰሮም ንዓና ድማ ብስራቱን ሰላሙን ራህዋን ቅሳነትን ዘለዎ ህይወት ምእንታን ክንመርሕ ጸጉኡን ኣማላድነቱን ብረድኤቱን ይደግፈና አሜን። ሓይሊ ኣጋንንት ድማ ይገስጸልና ለይኩን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ቄርቆስ ገዳማዊ እዞም ቅዱስ ናይ 600 ክፍለ ዘመን ጻድቕ ክኾኑ ከለዉ ኣብ ዓለም ካብ መናፍቃን ኣብ ገዳም ድማ ካብ ኣጋንንቲ ብዙሕ መከራ ተቐቢሎም እዮም። ካብቲ ወቕቲ መለካውያን ናይ ሕጂ ካቶሊክ ንምብራቃውያን ኦርቶዶክስ ኣቦታት የሳድዱ ነበሩ እሞ ልክዕ 9 ቅዱሳን በዚ ምክንያት ናብ ኢትዮጵያ ከም ዝመጹ ቅዱስ ቄርቆስ ድማ ካብ ግብጽ በረኻ ካብቲ ሃገር ተሰደዱ። ኣብቲ በረኻ ማይ ምነ ገረብ ብዘይ ምንባሩ ብጥምየትን ብጽምእን ብምስቃዮም ናብ ፈጣሪ ለመኑ። ጎይታ ድማ ሓንቲ ዓጋዜን ልኢኹሎም ጸባ ሓሊቦም ሰተዩ። ክሳብ ፍጻሜ ህይወቶም ድማ ምግቦም ጸባ ዓጋዜን ነበረ። በዚ ምክንያት ድማ ክሳብ ሕጂ ቅዱስ ቄርቆስ ገዳማዊ ዘሲሳዩ ሃሊበ ቶራ እንዳተባሃሉ ይጽውዑ ኣለዉ። ኣብ ውሽጢ በረኻ ኣብ ዝነበረሉ ዘመናት ድማ ንወላ ሓደ ሰብ ርእዮም ካብ ዘይምፍላጦም ኣጋንንቲ ብጋህዲ እንዳመጹ የሳቅይዎም ነበሩ። እዞም ቅዱስ ኣቦ ብትዕግስቲ ነቢሮም በዛ መዓልቲ ምስ ዓረፉ ብዙሕ ተኣምራት ኣብ ውሽጢ በዓቶም ተገልጸ። ነዚ ርእዮም ድማ ካብ ጳጳስ ተላኢኾም ዝቐበርዎም ኣቦታት እዮም። በረኸቶም ይሕደረና አሜን። ቅድስቲ ሮማነ ወርቅ እዛ ቅድስቲ ኣዴና ድማ ኢትዮጵያዊት እያ። ጓል ነገስታት ኣቦኣ ኣጼ ናኦድ ኣዲኣ ድማ ቅድስቲ ኢለኒ ወለተ ማርያም ይበሃሉ። ሓዋ ድማ ኣጼ ልብነ ድንግል ይበሃሉ። ወላ እኳ ኣብ ውሽጢ ቤተ መንግስቲ እንተዓበየት መንፈሳውነታ ግን ክንዲ ናይ ገዳም ዝኣክል ነበረ። ካብ ዝተባረኸ ሓዳራ ድማ ቅዱስ ላእከ ማርያም ኣፍርያ እያ። ኣብያተ ቤተ ክርስቲያናት ካብ ምህናጽ ብዝሓለፈ ኣደ ነዳያን እውን ነበረት። ብክርስትናኣ ድማ ንፈጣሪኣ ደስ ኣቢላ በዛ ሎማዓንቲ ዓረፈት። በረኸታ ይሕደረና አሜን። ኣምላከ ቅዱሳን ጸጋኡን ክብሩን በረኸቱን ቸርነቱን ይዓድለና አሜን። ብፈተውቱ ቅዱሳን ድማ ይለመነና ለይኩን። መስከረም 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጎርጎርዮስ ዘአርማንያ፣ ቅዱስ ቄርቆስ ገዳማዊ፣ ቅድስቲ ሮማነ ወርቅ፣ ቅዱስ ዕፀ መስቀል። ወርሓዊ በዓላት ድማ ቅዱስ ኤስድሮስ ሰማዕት፣ አቡነ ኣብየ እግዚእ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም፣ ቅዱስ ገብርኤል ሊቀ መላእክት። ጻድቃን የእውዩ እግዚአብሔር ድማ ይሰምዖም ካብ ኩሉ መከራኦም እውን የናግፎም። እግዚአብሔር ነቶም ስቡር ልቢ ዘለዎም ቀረብኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም። ናይ ጻድቕ መከራ ብዙሕ እዩ፣ እግዚአብሔር ግና ካብ ኩሉ የናግፎ። መዝሙር ዳዊት መዝሙር 34 ፍቕዲ 17 አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር።
ካባና ካብ ዘውድቕክዎ ቃላት ድማ ብኣፈ ቅዱሳን ትጓል መላእክት ተኣርመለይ አሜን ወአሜን ወለኩሎ መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብሰ ለነ ኢታብአነ እግዚኦ ዝተመንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ብኪ ተማኅፀነ በኪዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን